ሻሎም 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 ቤተሰብ እግዚአብሔር አምላኽ ከመይ ጸኒሕኩም አና ሓውኩም ሰላሕ አዲኔ ክብር ንእግዚአብሔር አምላኽ ይኹን እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራም ናዩ ንጎን ወይድ ወርድ አትናትና ቻናል አቲኩም ሰብስክራይብ ላይክ ናይ ደወል ምልክት ጽቆጡ ክመጸኩም እዩ ጎይታ ባረኽ ሎሚ ንካፈሎ ቃል ድማ ከም ዝብል እዩ ኣብ ልዕሊ ሓጢያት ዘመላልስ መንገዲ ዝብል እዩ ሪኹም ኣብ ልዕሊ ሓጢያት ዘመላልስ መንገዲ ኣሎ ማለት ሓጢያት ከም ዘይመልከካ ዝገብር መንገዲ ኣሎ ንሓጢያት ኩሉ ግዜ ከም ትመልኮ ዝገብር መንገዲ ኣሎ እንተ ደኣ ዝመገዲ ዝተኸቲልናዮ ኩሉ ግዜ ንሓጢያት ነሸግሮም በር ሓጢያት ንዓና ደየሸግረና ሰባት ክንከውን ንኽእል ኢና እቲ መንገዲ እንታይ እዩ መጽሓፍ ቅዱስ ከም ዝብል ሮሜ ምዕራፍ 5 ካብ ጥቕሲ 12 እምበኣርሲ ንትምኒት ከይትእዘዙ ኣብ ዝመዋቲ ስጋኹም ሓጢያት ኣይንገስ ብኸመይ ሓጢያት ዘይነግስ ሓጢያት ኣይንገስ ትሕቲ ጸጋ እምበር ትሕቲ ሕጊ ስለዘይኮንኩም ሓጢያት ኣይመልከኩምን እዩ እሞ ከም ሞይቶም ዝተንስኡ ርእስኹም ንኣምላኽ ወፊ እምበር ንኣካላትኩም ኣጽዋር ዓመፃ ንሓጢያት ኣይትግበሩ ንኣካላትኩም ኣጽዋር ጽድቂ ንኣምላኽ ደኣ ግበርዎ እንታይ ደኣ ንበል ትሕቲ ጸጋ እምበር ትሕቲ ሕጊ ካብ ኮናስ ሓጢያት ዶ ንግበር ያ ኣይፋሉን ኢየሱስ ንዘለዓለም ጎይታ ሐዋርያ ጳውሎስ ዘገርም መልእኽቲ ሂቦም ከመይ ገይሮም ኩሉ ግዜ ኣብ ልዕሊ ሓጢያት ከም ድመላለሱ ከመይ ገይሮም ሓጢያት ከም ደይመልኮም ከም ድገብሩ ኣርእዮም እሱ ድማ እንታይ ኢሎም ትሕቲ ጸጋ ምዃን ኢሎም ሪኢኹም ኣሕዋት ትሕቲ ጸጋ ምዃን እቲ ድበለጸ መንገዲ ሓጢያት ኣብ ህይወትካ ዓቕሚ ከም ድስእን ትገብረሉ መንገዲ ማለት እዩ ሃሌሉያ ስለዚ እቲ ኣብ ህይወትና ብዘይ ሓጢያት ክንመላለስ ዓቕሚ ዝኾነና ሓይሊ ዝበና ረድኤት ዝኾነና ብርትዕ ድበና ናይ እግዚአብሔር ጸጋ እዩ ንሓጢያት እንኮ መልሱ ጸጋ ኣምላኽ እዩ ፍጥረት ኣብ ልዕሊ ሓጢያት ንኽመላለስ ዓቕሚ ዝሃቦ ጸጋ ኣምላኽ ጥራሕ እዩ ኣቦታትና ኣብ ልዕሊ ሓጢያት ክመላለሱ ዓቕሚ ዝኾኖም ትሕቲ ጸጋ ስለ ዝነበሩ እዮም ስለዚ ኩሉ ግዜ ልዕሊ ሓጢያት ክትመላለስ ትሕቲ ጸጋ ክትከውን ክትግደድ ኢኻ ትሕቲ ጸጋ እንተዘይኮንካ ትሕቲ ሓጢያት ምዃንካ ኣይተርፈካን እዩ ስለዚ እቶም ትሕቲ ጸጋ ዝኾኑ እቶም ልቦም ንትምህርቲ ጸጋ ዝሃቡ እቶም ንጸጋ ኣምላኽ ጥራሕ ዝኣምኑ እቶም ብጸጉይ ጥራሕ ዝብሉ ሰባት ንሶም ኩሉ ግዜ ኣብ ልዕሊ ሓጢያት ክመላለሱ ይኽእሉ እዮም ምኽንያቱ ኣብቲ ጸጋ ኣምላኽ ዘለዎ ኣብኡ ሓጢያት ተሳዒሩ እዩ ኣብቲ ጸጋ ኣምላኽ ዘይብሉ ግን ኣብኡ ሓጢያት ይገዝእ እዩ ህይወት ዘይብሉ ዝኸውን ሓጢያት መዓስ እንተልኩም ንጸጋ ኣምላኽ እንተደኣ ኣሎ ኮይኑ እዩ ስለዚ ኩሉ ግዜ ሓጢያት ከም ዘይመልከና ዝገብር ጸጋ ኣምላኽ ምዃኑ ኣሚንና ልብና ኩሉ ግዜ ንጸጉ ይገዛ ልብና ኩሉ ግዜ ትሕቲ ጸጋ ንግበሮ ኩሉ ብጸጉኡ ምዃኑ ክንኣምን ንጅመር ኩሉ ብጸጉኡ ምዃኑ ክንሓስብ ንጀምር ምኽንያቱ ጸጋ ኣምላኽ ኣብ ልዕሊ ሓጢያት ክትነብር ዝገብረኪ ስለዚ ጎይታ ኣብ ልዕሊ ሓጢያት ስለ ዝገበረና ትሕቲ ጸጉኡ ይገይሩና ትሕቲ ጸጉኡ ምዃንና ከዓ ልዕሊ ሓጢያት ኮይና ጸጋ ኣምላኽ ካብ ሓጢያት ሓራ ዘውፅእ ውህበት ኣለዎ ውህበት ጸጋ ኣምላኽ ድማ እሱ ጽድቂ ኣምላኽ እዩ መጽሓፍ ቅዱስ ከምዚ ኢሉና ኣሎ ኣብ ሮሜ ምዕራፍ 5 ጥቕሲ 20 ኣበሳ ምእንቲ ከዓዝሲ ሕጊ ኣተወ ኣብቲ ሓጢያት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ ከምታ ሓጢያት ብሞት ዝገዝአ ጸጋ እውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ብህይወት ክገዝእ እዩ ሪኢኹም ኣሕዋት ኣብቲ ሓጢያት ዝበዝሖስ ኢሉ ኣብቲ ሓጢያት ዝበዝሖስ ኣብኡስ ኣዝዩ ጸጋ ኣምላኽ ዓዘዘ ኢሉ ንምንታይ ተልኩምን ንሓጢያት መልሱ ጸጋ ጥራሕ እዩ ምኽንያቱ ካብ ብዙሕ ሓጢያት ዘውፀካ ብዙሕ ጸጋ ኣምላኽ እዩ ጸጋ እንተሎ ሓጢያት የለን ስለዚ ኩሉ ግዜ ትሕቲ ጸጋ ኢኹም ደስ ይበልኩም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ሓጢያተይ ከም ዝተሰቕለ እዳ ሓጢያተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት
ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግቡርና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም